ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቻምፒዮን ቅድድም ብሽክለታ ዓለም ዓርቢ 11 ነሓሰ ዓበይቲ ደቂ ተባዕትዮ ብዘካየድዎ ናይ ግዜ ውድድር ቀጺሉ ተኻይዱ። ኣብዛ መድረኽ ተቐዳደምቲ ን47.8 ኪሎ ሜተር መን ብዝቐልጠፈ ግዜ ዝዛዘሞ ዘውዲ ሻምፒዮን ዓለም ንምድፋእ እዮም 78 ተቐዳደምቲ ንኽወዳደሩ ተቐሪቦም። ኣብ ዝሓለፉ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ካብ 2011 ክሳብ 2013 ጀርመናዊ ቶኒ ማርቲን ኣከታቲሉ ንሰለስተ ዓመታት ተዓዊትሉ። ኣብ 2014 እንግሊዛዊ ብራድሊ ዊግንስ፣ ኣብ 2015 ሩስያዊ ቫሲል ክሬይካ፣ ኣብ 2016 ቶኒ ማርቲን፣ ኣብ 2017 ሆላንዳዊ ቶም ድሞሊን፣ ካብ 2018 ክሳብ 19 ኣውስትራልያዊ ሮሃን ደኒስ ኣከታቲሉ ተዓዊትሉ። ኣብ 2020 ከምኡውን 2021 ኢጣልያዊ ፊሊፖ ጋና ኣከታቲሉ ዘውዲ ሻምፒዮን ዓለም ደፊኡ። ዝሓለፈ ዓመት እዚ ውድድር ንመበል 89 ግዜኡ ኣብ ዝተኻየደሉ ኣጋጣሚ ድማ ኖርዌጃዊ ቶቢያስ ፎስ ቀዳማይ ኮይኑ ተዓዊቱ ምንባሩ ዝዝከር እዩ። ንውድድር ተቐሪቦም ካብ ዘለዉ 78 ተቐዳደምቲ እቶም 20 ወይ ድማ እቶም 26 ሚእታዊ ዝሓለፈ ዓመት ኣብ ኣውስትራልያ ተኻይዱ ኣብ ዝነበረ ቻምፒዮን ዓለም ናይ ግዜ ውድድር ተሳቲፎም ዝነበሩ እዮም። ኣህጉር ኤውሮጳ ሎሚ እውን ኣብዚ ናይ ግዜ ውድድር 38 ተቐዳደምቲ ብምስታፋ ኣብ ቅድሚት ዝተሰርዐት ኣህጉር እያ። ኤስያ 11፣ ኣፍሪቃ ሸሞንተ፣ ሰሜን ኣሜሪካ ሽዱሽተ፣ ኣውስትራልያ ሓሙሽተ፣ ደቡብ ኣሜሪካ ድማ ሰለስተ ተቐዳደምቲ ኣሳቲፈን። ካብዞም 78 ተቐዳደምቲ እቶም 27 ኣብ ሃገሮም ኣብ ዝተኻየደ ቻምፒዮን ናይ ግዜ ውድድር ቻምፒዮን ሃገሮም ክኾኑ ዝበቕዑ እዮም። ቻምፒዮን ቤልጁም ዎንት ቫን ኣርት፣ ቻምፒዮን ኣሜሪካ ብራንዶን ማክናልቲ፣ ቻምፒዮን ፖርቱጋል ጃኦ ኣልሜዳ፣ ቻምፒዮን ካናዳ ዴሪክ ጊ፣ ቻምፒዮን ስሎቬንያ ታደይ ፖጋቻ፣ ቻምፒዮን ፈረንሳ ረሚ ካቫግና፣ ቻምፒዮን ጀርመን ኒልስ ፖሊት፣ ቻምፒዮን ኢጣልያ ፊሊፖ ጋና ገለ ካብቶም ቻምፒዮን ናይ ግዜ ውድድር ናይ ሃገሮም ክኾኑ ዝኸኣሉ ተቐዳደምቲ እዮም። ነዚ ናይ ግዜ ውድድር ካብ ናይ ስደተኛታት ጋንታ ኣሕመድ ዋይስ ባድረዲን ይመዊስዎ። ነዛ መድረኽ ቤልጅማዊ ሬሚኮ ኤቨነፐል ክዕወተላ እዩ ልዑል ግምት ረኺቡ ናብዚ ውድድር ኣትዩ። ንሬምኮ ኤቨነፐል ተኸቲሎም ድማ ኢጣልያዊ ፊሊፖ ጋና፣ ቤልጅማዊ ዎንት ቫን ኣርት፣ ስዊዘርላንዳዊ ስቴፋን ኩንግ፣ ስሎቬንያዊ ታደይ ፖጋቻ፣ ፈረንሳዊ ሬሚ ካቫግና፣ እንግሊዛውያን ጆሽዋ ታርሊንግን ጌራን ቶማስን፣ ኖርዌጃዊ ቶቢያስ ፎስን ስዊዘርላንዳዊ ስቴፋን ቢሴገርን ድማ ንኤቨነፐል ስዒቦም ዕዉታት መድረኽ ክኾኑ ተሓጽዮም ዝነበሩ ተቐዳደምቲ እዮም። ጋንታ ሕቡራት ኢማራት ዓረብ ኣብዚ ናይ ውልቂ ናይ ግዜ ውድድር ሽዱሽተ ተቐዳደምቲ ብምስታፋ ካብ ናይ ወርልድ ቱር ክለባት ብዝለዓለ ቁጽሪ ተሳተፍቲ ዝተወከለት ጋንታ ይገብራ። ወዲ 19 ዓመትን 177 መዓልታትን እንግሊዛዊ ጆሽዋ ታርሊንግ ብዕድመ እቲ ዝነኣሰ ተሳታፊ ናይዚ መድረኽ ክኸውን እንከሎ፣ ወዲ 49 ዓመትን 263 መዓልታትን ጋናዊ ክሪስቶፈር ሲሞንድስ ድማ ብዕድመ እቲ ዝዓበየ ነይሩ። ኣብ መወዳእታ ቤልጂማዊ ሬሚኮ ኤቨነፐል ንዝተመደበ ርሕቀት ኣብ ሰዓት 51.8 ኪሎ ሜትር እናረገጸ ንውድድሩ ብ55 ደቂቕን 19 ካልኢትን ብምዝዛም ዝቐልጠፈ ተቐዳዳማይ ዓለም ብምዃን ዘውዲ ሻምፒዮን ዓለም ናይ ውልቂ ናይ ግዜ ውድድር ኮይኑ። ኤቨነፐል ኣብ ዝሓለፉ መዓልትታት ነዚ ውድድር ክዕወተሉ ምዃኑ ብርእሰ ተኣማንነት ገሊጹ ምንባሩ ዝዝከር እዩ። ኢጣልያዊ ፊሊፖ ጋና ብ12 ካልኢታት ድሒሩ ካልኣይ፣ እንግሊዛዊ ጆሽዋ ታርሊንግ ብ48 ካልኢት ድሒሩ ሳልሳይ ተርታ ብምሓዝ ኣብ ፖድዮም ደይቡ። ቤልጂማዊ ዎንት ቫን ኣርት ብ1 ደቂቕን 37 ካልኢትን ድሒሩ ሓሙሻይ ክኣቱ እንከሎ፣ ስሎቬንያዊ ታደይ ፖጋቻ ድማ ካብ ዕዉት መድረኽ ብ3 ደቂቕን 6 ካልኢትን ድሒሩ መበል 22 ተርታ ሒዙ ውድድሩ ዛዚሙ። ዘውዲ ሻምፒዮን ዓለም ዝደፍአ ኤቨነፐል ኣብ ዝቕጽል ናይ ክሮኖሜተር ውድድራት ንሻምፒዮንነቱ እተረጋግጽ ቀስተ ደመናዊት ማልያ ለቢሱ ክወዳደር እዩ። ኤቨነፐል ዝሓለፈ ዓመት ኣብ ናይ ጽርግያ ውድድር ቻምፒዮን ዓለም ዕወት ኮይኑ ከም ዝነበረ ኣይርሳዕን። ንዓርቢ ኣብ ዘውግሐ ለይቲ ኣብ ማዕከናት ዜና ስፖርት ዓለም ኣዛራብን ኣገራምን ዜና እንተነይሩ፣ ሊቨርፑል ንነዊሕ እዋን ታርጌት ቸልሲ ኮይኑ ዝጸንሐ ኣከፋፋሊ ብራይተን ሞይሰስ ካይሴዶ መስርሕ ጨውያቶ ዝብል እዩ። ብሓሙስ ኣማስይኡ ብሊቨርፑል ብዛዕባ ካይሴዶ ሕቶ ዝቐረበላ ብራይተን፣ ዝለዓለ መጠን ገንዘብ ዝቐረበት ንካይሴዶ ትወስዶ ዝብል ጨረታ እያ ዘርጊሓ። ሊቨርፑል ድማ ነቲ ብቸልሲ ንዝቐረበ 100 ሚልዮን ፓውንድ በሊጻ፣ ብ110 ሚልዮን ፓውንድ ከተፈርሞ ምስ ኣደ ክለቡ ብራይተን ኣብ ስምምዕ በጺሓ። ንዓርቢ ኣብ ከተማ ሊቨርፑል ሕክምናዊ መርመራ ክገብር ቆጸራ ተታሒዙሉ ዝነበረ ካይሴዶ ግን ካልእ ተወሳኺ ኣዛራቢ ዜና እዩ ሰሪሑ። ካይሴዶ ናብ ቸልሲ ደኣ እምበር ናብ ሊቨርፑል ክጽንበር ከም ዘይደሊ እዩ ንክለቡ ብራይተንን ሊቨርፑልን መልእኽቲ ሰዲዱ። ብግብረ መልሲ ናይ ካይሴዶ ናብ ጸወታ ዕድጊት ኤኳዶራዊ ኣከፋፋሊ ዝተመልሰ ቸልሲ ኣብ ዝቕጽሉ ሰዓታት ነቲ ብሊቨርፑል ዝተበጽሐ መጠን ገንዘብ ክትበጽሖ ትጽቢት ይግበረላ። ቸልሲ ነቲ ሊቨርፑል ዘቕረበቶ መጠን ገንዘብ ክትበጽሖ እንተዘይክኢላ ግን ብራይተን ታሕቲ ወሪዳ ክትሰማማዓ ዘሎ ተኽእሎ ዝማህመነ እዩ። ካይሴዶ ናይ ሊቨርፑል ምጽንባር ክነጽጎ ዝኸኣለ ኣቐዲሙ ምስ ቸልሲ ብህጡር ዝኾነ ሰሙናዊ መሃያ ድሕሪ ምስምምዑን ንፕሮጀክት ኣሰልጣኒ ቸልሲ ማውሪሲዮ ፖቸቲኖን ስለ ዝተመሰጠሉ እዩ። ማንቸስተር ሲቲ ምስ ብራዚላዊ ኣከፋፋሊ ዌስትሃም ሉካስ ፓኬታ ብውልቂ ደረጃ ተሰማሚዓ ክትብል ፍራንስ ቴሌቪዥን ዝተባህለት ማዕከን ዜና ኣጋዊሓ። ዝሓለፈ ዓመት ዌስትሃም ንጽዋር ኮንፈረንስ ሊግ ኢዳ ኣብ ዘንበረትሉ ውድድር ብሉጽ ምንቅስቓስ ዘንጸባረቐ ፓኬታ ኣቓልቦ ማንቸስተር ሲቲ ረኺቡ ምጽንሑ ኣብ ዝሓለፉ እዋናት ብሰፊሑ ተገሊጹ እዩ። ሲቲ ንዘቕረበቶ 70 ሚልዮን ፓውንድ እውን ክለብ ዌስትሃም ነጺጋቶ ጸኒሓ። ወዲ 26 ዓመት ፓኬታ ንዝቕጽሉ 6 ዓመታት ምስ ማንቸስተር ሲቲ ክጻወት ብውልቁ ደረጃ ተሰማሚዑ ክትብል እያ እታ ማዕከን ዜና ኣጋዊሓ ዘላ። ዌስትሃም ካብ ሽያጥ ፓኬታ 110 ሚልዮን ፓውንድ ከይረኸበት ከም ዘይትለቆ እያ ዝሕበር። ዌስትሃም ዝሓለፈ ወርሒ ንዴክላን ራይስ ንኣርሰናል ኣብ ሸጠትላ ኣጋጣሚ ኣብቲ እዋን ኣቐዲማ ጠሊባቶ ንዝነበረት 105 ሚልዮን ፓውንድ ነቒጻ ከም ዝነበረት ዝዝከር እዩ። ንማንቸስተር ሲቲ ድማ ዕጫ ኣርሰናል ይጽበያ ከም ዘሎ ብርክት ዝበሉ ክኢላታት ዕድጊ ተጻወትቲ ይዝእምቱ። ኣሰልጣኒ ዌስትሃም ዴቪድ ሞየስ ብጉዳይ ፓኬታ ተሓቲቱ ኣብ ዝሃቦ ምላሽ ካብ ማንቸስተር ሲቲ ጠለብ ቀሪብልና እዩ። ኣብዚ እዋን እዚ ግን እቲ ጠለብ ነቲ ድሌትና ዘማልእ ኣይኮነን ክብል እዩ ምላሽ ሂቡ። እግሩ ኣብ ለንደን ስታድየም ካብ ዘንብር ሓደ ዓመት ጥራይ ኣቑጺሩ ዝርከብ ፓኬታ ኣብ ትሕቲ ታክቲሻን ፔፕ ጓርዲዮላ ናይ ምስራሕ ልዑል ድላይ ኣጥርዩ ከም ዘሎ ምስቲ ብራዚላዊ ቅርበት ዘለዎም ኣካላት የረድኡ። ዌስትሃም ካብ ሽያጥ ዴክላን ራይስ ንዝረኸበቶ 105 ሚልዮን ፓውንድ ንሜክሲካዊ ኣከፋፋሊ ኣያክስ ኤድሶን ኣልቫረዝ ምሉእ ብምሉእ ከተፈርሞ እንከላ ንሃሪ ማጓየርን ጄምስ ዋርድ ፕራውስን ድማ ናብ መሳርዕ ንክትጽምብሮም ኣብ ጫፍ በጺሓ ከም ዘላ ይንገር። ሁጎ ሎሪስ ኣብ ስፐርስ ዘጽንሖ ናይ ሓደ ዓመት ውዕል ኮንትራት እኳ ተረፍ እንተለዎ ከም መርኣያ ናይቲ ነታ ጋንታ ዝገበሮ ኣበርክቶ ተራእዩ ግን ከም መግለጺ ኣኽብሮት ብነጻ ከም ዝፋነዩ ተገይሩ። ሎሪስ ዝሓለፈ ወርሒ ናብ ናይ ቅድመ ምድላዋት ልምምድ ቶተንሃም እኳ እንተተመልሰ እታ ጋንታ ግን ሎሪስ ኣብ ገዛ ጸኒሑ ሓዳስ ጋንታ ዝረኽበሉ ባይታ ከጣጥሕ እያ ፈቒዳትሉ ጸኒሓ። ከም መግለጺ RMS ስፖርት ዝተባህለት ማዕከን ዜና ሎሪስ ላዝዮ ዝቕጽል ዓመት ተሳታፊ ቻምፒዮንስ ሊግ ኤሮጳ ብምዃና ክጽንበራ ብሂጉ ከም ዘሎ ገሊጻ። ብኣሰልጣኒ ማውሪዚዮ ሳሪ ትምራሕ ላዝዮ እውን ተመሳሳሊ ሓሳብ ከም ዘለዋ ይንገር። ሎሪስ ምስ መጉዳእቲ ሓላው ልዳት ሪያል ማድሪድ ቲቦ ኮርትዋ ተተሓሒዙ ስሙ ምስታ ስጳኛዊት ጋንታ ክለዓል እኳ እንተጸንሐ ሪያል ማድሪድ ቀዳምነት ግን ኣብ ካልኦት ሓለውቲ ልዳት ኣቋሚታ። ኣብ 2012 ብ12 ሚልዮን ፓውንድ ካብ ፈረንሳዊት ክለብ ሊዮን ናብ ቶተንሃም ዝተጸንበረ ሎሪስ ንስፐርስ ኣብ 447 ግጥማት ክውክላ እንከሎ ካብ 2015 ኣትሒዙ ድማ ነታ ጋንታ ብመዝነት ሓላቕነት ክመርሓ ምጽንሑ ይፍለጥ። ሎሪስ ኣብ መስከረም 2012 ብማልያ ቶተንሃም ፋልማይ ጸወቱ ኣብ ዘካየደሉ ግዜ ኣብ ኤሮጵያን ሊግ ኣንጻርታ ሕጂ ከተፈርሞ ትሰርሕ ዘላ ላዝዮ እዩ ፈሊሙ። ምውጻእ ሁጎ ሎሪስ ዘይተርፍ ጉዕዞ ምዃኑ ዝተረደአት ቶተንሃም ድማ ከም መተካእታ እቲ ፈረንሳዊ ንኢጣልያዊ ሓላው ልዳት ቪካሪዮ ኣፈሪማቶ ከም ዘላ ይፍለጥ። ኣሜሪካዊ ኣከፋፋሊ ሊድስ ዩናይትድ ታይለር ኣዳምስ ናብ ቸልሲ ንክጽንበር ክገብሮ ዝጸንሐ ጉዕዞ ኣብ ምዝዛሙ ከም ዝፈሸለ ስካይ ስፖርት ሓቢራ። ቸልሲ ንመፍረሲ ውዕል ናይዚ ኣሜሪካዊ ኣከፋፋሊ 20 ሚልዮን ፓውንድ ክትከፍል ድሕሪ ምስምማዓ እቲ መስርሕ ኣብ ምዝዛም ከም ዝበጽሐን ኣዳምስ እውን ኣብ ቸልሲ ሕክምናዊ መርመራ ከም ዘካየደን እዩ ክግለጽ ጸኒሑ። ድሒሮም ዝወጹ ዜናታት ከም ዝሕብርዎ ግን ክልቲአን ክለባት ኣብ ስምምዕ ክበጽሓ ብዘይምኽኣለን እቲ መስርሕ ተቋሪጹ ከም ዘሎ ተገሊጹ። ዝሓለፈ ዓመት 20 ሚልዮን ፓውንድ ወጻኢታት ተገይሩሉ ካብ ሌፕዚግ ናብ ሊድስ ዝተጸንበረ ኣዳምስ ኣብ ሊድስ ንዘለዎ ናይ 4 ዓመታት ኮንትራት ንምኽባር ናብ ኣደ ጋንትኡ ተመሊሱ ከም ዘሎ ክፍለጥ ተኻኢሉ ኣሎ። ፉልሃም ውዕሉ ዛዚሙ ካብ ወልቭስ ንዝተፋነወ ስጳኛዊ ናይ ክንፊ ኣጥቃዓይ ኣዳማ ትራኦረ ንምፍራም ኣብ ጫፍ ከም እትርከብ ማዕከን ዜና ዘ ኣትሌቲክ ሓቢራ። ኣዳማ ትራኦረ ኣብ ወልቭስ መጻወቲ ንዝነበረ ሜክሲካዊ ኣጥቃዓይ ራውል ጂሚነዝ ተኸቲሉ ኣብዚ ክረምቲ ካልኣይ ንወልቭስ ገዲፉ ናብ ፉልሃም ዝተጸንበረ ተጻዋታይ ንምዃን ተቓሪቡ ኣሎ። ብማልያ ወልቭስ 200 ግጥማት ዘካየደ ትራኦረ ዝሓለፈ ዓመት ጸውዒት ሃገራዊት ጋንታ ስጳኛ ድሕሪ ምርካቡ ነታ ሃገራዊት ጋንታ ኣብ ትሽዓተ ግጥማት ወኪልዋ እዩ። ዝሓለፈ ዓመት ወርሒ ጥሪ ናብ ባርሴሎና ብልቓሕ ተሰጋጊሩ ዝነበረ ትራኦረ ባርሳ ነቲ መስርሕ ናብ ቅዋምነት ከተሰጋግሮ ፈቓደኛ ብዘይምንባራ ትራኦረ ንዝተረፈቶ ሓንቲ ዓመት ንምዝዛም ናብ ወልቭስ ተመሊሱ ጸኒሑ። ሕጂ ድማ ውዕሉ ዛዚሙ ካብታ ጋንታ ተፋንዩ ናብ ፉልሃም ንኽጽንበር ናይ መዓልታት ጉዳይ ጥራይ ምዃኑ ይጋዋሕ ኣሎ። ትራኦረ ዝሓለፈ ዓመት ኣብ 34 ግጥማት ክስለፍ እንከሎ ክልተ ሸቶ ምስ ክልተ ቀረብ ከም ዝገበረ ይፍለጥ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።